ኣብ ሳዋ ማእቶት ዝነበሩ ሰለስተ ተምሃሮ ብውሕጅ ተወሲዶም። ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ አቡነ እንጦንዮስ ካብ ምሩቕ ዝኸፈ ህይወት ይነብሩ ምህላዎም ተገሊጹ። ኣብ ኤርትራ ብዋሕዲ ማእዛዊ ምግቢ ዝተጠቕዑ ትሕቲ ዕድመ ህፃናት ረድኤት ተገይሩሎም። ሰላም ክቡራት ተኸታተልቲ፣ እዚ ወትሩ ቀዳም ኣብ ከተማ ፓሪስ ካብ ዝርከብ ስቱዲዮና ዝዳሎ ኣብ ኤርትራን ከባቢያን ዘተኮረ ዜናታት እዚ ሰሙን እዚ ዝደስስ መደብ እዩ። ኣብ ዩጋንዳ ከተማ ካምፓላ ዝርከብ ሓደ ካብ ፍሉጣት ዩኒቨርሲታት ኣፍሪቃ ዩኒቨርሲቲ ማከረረ ብባርዓን እዩ። ሕብረት ኤሮጳ ኣብ ጉዳይ ዋሕዚ ስደተኛታት ንዘቕረበ ሓድሽ እማመ ክዝትየሉ እዩ። ንካሜሮን 45 ዓመታት ዝመርሐ ፕሬዚደንት ፖል ቢያ ካብ ስልጣኑ ክእለ ዝፅውዕ ናይ ተቃውሞ ሰልፊ ተኻይዱ ዝብሉ ኣርእስታት ዜና እውን ኣብ ናይ ሎሚ ትሕሶና ክንድህሶም ኢና። ክሳብ ፍጻሜ ምሳና ክትፀንሑ ብክብሪ ዝዕድመኩም ቢንያም ስሞኔ ብስም ኩሎም ኣዳለውቲ ሰናይ ምክትታል። ኣብ ማልታ ኤርትራውያን ዝርከብዎም 27 ስደተኛታት ኣድማ ላዒልኩም ዝብል ክሲ ከም ዝቐረበሎም ማዕከናት ዜና ሃገር ገሊፀን። እቶም ኣድማ ብምልዓል ካብቲ መዳጎኒ ማዓስከር ከተምልጡ ፈቲንኩም ዝብል ክሲ ቀሪብሎም ዘሎ ስደተኛታት ዝበዝሑ ሱዳናውያን ክኾኑ ከለዉ ኤርትራውያንን ሶማላውያንን እውን ከም ዝርከብዎም ታይምስ ኦፍ ማልታ ኣፍሊጡ። ገለ ካብቶም ኣብ 15 ክሳብ 37 ክሊ ዕድመ ዝርከቡ ስደተኛታት ንብረት ብምዕናውን ፀጥታ ከባቢ ብምዝራግን ክኽሰሱ ከለዉ ኩላቶም ብሓባርካ ካብቲ መዳጎኒ ማዓስከር ከተምልጡ ፈቲንኩም ዝብል ክሲ ቀሪብዎም ኣሎ። ጠበቓታቶም ክሱሳት ናይ ዋሕስ መሰሎም ክሕልወሎም ሓቲቶም ክነሶም ቤት ፍርዲ ግና ከም ዘይተቐበሎ ይፍሊጡ። ኣብ ዝተፈላለዩ ሃገራት ዝርከቡ ስደተኛታት ግቡእ ክንክን ክረኽቡ ዘይፅበይዎ እኳ እንተኾነ ኣብዚ ለበዳ ኮቪድ-19 ተስፋሕፊሑሉ ዘሎ እዋን ግና ንህይወቶም ኣብ ሓደጋ ዘእቱ ታሕዛ ብተደጋጋሚ ይርዩ ከም ዘለው ብዓውታ ጥርዓኖም ከቕርቡ ፀኒሖም እዮም። ኣብ ሳዋ ኣብ ማእቶት ዝነበሩ ሰለስተ ተምሃሮ ብውሕጅ ከም ዝተወስዱ ምንጭታት ሬድዮ ረና ሓቢሮም። ስድራ ቤት ናይቶም ኣብ ዝሓለፈ ሰሙን ኣብ ከባቢ ሩባ ሳዋ ብውሕጅ ዝተወስዱ ተምሃሮ ሃገራዊ ግቦኦም እናፈፀሙ ተሰዊኦም ዝብል ወግዓዊ መርድእ ከም ዝተነግሮም እቶም ምንጭታት ኣረጋጊፆም። እቶም ብውሕጅ ዝተወስዱ ተዓላሞ ኣብ መጀመርያ ወርሒ መስከረም እዮም ናይ 11 ክፍሊ መዛዘሚ ትምህርቲ ንምውዳእ ብዝብል ምስ ኣሽሓት መዛንኦም ናብ ሳዋ ወሪዶም። ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ አቡነ እንጦንዮስ ካብ ምሩኽ ዝኸፈ ህይወት ይነብሩ ምህላዎም ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ገሊፆም። ቀሺ ገብረ ሚካኤል ብዛዕባ ምእሳርን ስደትን ኦርቶዶክስ ተዋህዶ ቤተ ክርስቲያን ኣመልኪቶም ምስ ሬድዮ ረና ዘካየድዎ ቃለ መጠይቕ መንግስቲ ካብ እዋን ናጽነታት ሒዙ ነታ ቤተ ክርስቲያን ኣብ ትሕቲ ቁፅፅሩ ንምእታው ከም ዝሰርሐ ብምዝኽኻር ስዒቡ ዝመፀ ማእሰርትን ምግፋዕን እውን መቐፀልታ ናቱ ምዃኑ ረዲኦም። ብዛዕባ ሃለዋት ኣቡነ እንጦንዮስ ኣመልኪቶም ዝሃብዎ ሓበሬታ ድማ ድሕርቲ ብቪድዮ ንህዝቢ ዘመሓላለፍዎ መልእኽቲ እቶም ፓትርያርክ ናብ ኣውራ መሳርሒ መንግስቲ ዝኾኑ ኣቡነ ሉቃስ ተረኪቦም ዳግም ምስ ዝኾነ ኣካል ከይራኸቡ ዳሃዮም ከም ዝጠፍእ ከም ዝተገብረ ኣመልኪቶም። ብፁዕ ወቅዱስ አቡነ እንጦንዮስ ኣብ ትሕቲ ጸላእዮም ወዲቖም ዝበሉ ጸሓፊ ሃገረ ስብከት ሰሜን ኣሜሪካ ካብ ምሩቕ ዝኸፈ ህይወት ይነብሩ ምህላዎም ኣስሚሮም። ኣብ ኤርትራን ከባቢያን ኣብዚ ሰሙን እዚ ንዝተረኣዩ ምዕባለታት ምስ ዝደስስ መደብ ኢኹም ዘለኹም ክቡራት ተዓዘብቲ። ኣብ ኤርትራ ካብ መጀመርያ ወርሒ ጥሪ ክሳብ ሰነ 2020 ኣብ ዝነበረ ግዜ ብዓፀቦን ከቢድ ዋሕዲ መኣዛዊ መግብን ዝተጠቕዑ ትሕቲ 5 ዓመት ዝዕድሚኦም ኣሳት 27700 ቆልዑ ናይ መግብን ቫይታሚንን ሓገዝ ከም ዝተገብረሎም ኣህጉራዊ ማዕከን ቆልዑ ማለት ዩኒሴፍ ኣፍሊጡ። ብመሰረቲ ዩኒሴፍ ካብ ኣስመራ ዘመሓላለፎ ወቕታዊ ፀብጻብ 6600 ካብቶም ቆልዑ ብዝበኣሰ ተጠቂዖም ናብ ሞት ተቓሊዖም ዝነበሩ እዮም። ብዘይካዚ ኣሳት 109,000 ቆልዑ እውን ቫይታሚን ኤ ተወሳኺ መግቢ ተዋሂብዎም። ዩኒሴፍ ምስ ትካላት መንግስቲ ኤርትራ ብምዃን ካብን ናብን ቦታታት እናተንቀሳቐሰ ኣብ ዝገበሮ ሓገዝን ክታበት ቆልዑን 50,000 ብተቕማጥ ወይ ውፅኣት ዝተጠቕዑ ቆልዑ ከም ዝሓከመ እውን ጠቒሱ። ኣብ 246 ገጠራት ብዝተኣታተወ ናይ ግዳም ዓይኒ ምድሪ ልዕሊ 196,000 ህዝቢ ተጠቃሚ ኮይኑ ምህላው እቲ ፀብጻብ ሓቢሩ።
ሕብረት ኤሮጳ ኣብ ጉዳይ ዋሕዚ ስደተኛታት ንዝቐረበ ሓድሽ እማመ ክዝትየሉ ምዃኑ ተሓቢሩ። እቲ ቀሪቡ ዘሎ እማመ ነቲ ኣብ 2015 ናብ ግብሪ ዝወዓለ ኣባላት ሕብረት ኤሮጳ ንብዝሒ ሓተት ዕቑባ ብኮታ ክመቃርሕኦ ዘገድድ ንድፊ ብምእላይ ብዕቱብ ዝስራሓሉ ካልእ ኣገባብ ከተኣታቱ ትፅቢት ይግበረሉ። እቲ ሕብረት ኣብ ጉዳይ ዋሕዚ ስደተኛታት ዘተኮረ ሓድሽ እማመ ናብ ዘተ ክቐርብ ኣብ ዝብል ነጥቢ ዝተሰማምዐ ኣብ ግሪክ ደሴት ሌዝቦስ ዝርከብ መዕቆብ ስደተኛታት ባርሓዊ ምግጣሙ ዝተላዕለ ሕቶ እዩ። ኣብ ኤሮጳ ኣብ ዝሓለፈ ዓመት ኣሽሓት ኤርትራውያን ዝርከብዎም ልዕሊ 123,000 ሓተት ዕቑባ እዮም ተመዝጊቦም። ኣብ 2015 ብዝሒ ሓተት ዕቑባ ኣብ ሃገራት ኤሮጳ ኣሳት 1 ሚልዮን መብፅሑ ይርስዕን። ጀርመን፣ ስፓኛን ፈረንሳን ተን ዝበዝሐ ስደተኛታት ዝቕበላ ሃገራት ዝሕብረት እኳ እንተኾና ብባሕሪ ዝውሕዙ ንዘለዎ ሓተት ዕቑባ ብብዝሒ ዝዕቆብለን ዘለዎ ግና ግሪክን ኢጣልያን ምዃነን እዩ ዝግለጽ። ኣብ ዩጋንዳ ከተማ ካምፓላ ዝርከብ ሓደ ካብ ፍሉጣት ዩኒቨርሲታት ኣፍሪቃ ዩኒቨርሲቲ ማከረረ ብባርዕ ዓንዩ። ጠንቅቲ ትማል ሰንበት 20 መስከረም ዘጋጠመ ባርዕ ዛጊታ ኣይተፈልጠን። እቲ ታሪኻዊ ዩኒቨርሲቲ ከቢድ ዕንወት ወሪድዎ እኳ እንተሎ ታሪኻዊ ክብሩ ንምዕቃብ ብዘኽእሎ መልክዕ ክሕደስ ምዃኑ ምክትል ቻንስለር ናይቲ ዩኒቨርሲቲ ባርናባስ ንዋንጉ ሓቢሮም። ካብ 1922 ኣትሒዙ ኣገልግሎት ክህብ ዝጀመረ ዩኒቨርሲቲ ማከረረ ኣሳት 35,000 ተምሃሮ ብቐጥታን ብናይ ርሕቀትን ናይ ምትእንጋድ ዓቕሚ ጸኒሕዎ። ኣብዚ ልዑል ዝና ካብ ዘለዎም ዩኒቨርሲታት ኣፍሪቃ ሓደ ዝኾነ ዩኒቨርሲቲ ኣማይት ኤርትራውያን ናይ ማህደረ ትምህርቲ ዕድል ረኺቦም ትምህርቶም ብዝግባእ ከም ዛዘሙ ሰነዳት ናይቲ ዩኒቨርሲቲ የመልክት። ንካሜሩን 45 ዓመታት ዝመርሐ ፕሬዚደንት ፖል ቢያ ካብ ስልጣኑ ክእለ ዝፅውዕ ናይ ተቃውሞ ሰልፊ ተኻይዱ። እቲ ኣብ ከተማ ያውንደ ዝተኻየደ ናዕቢ ዝተሓወሶ ናይ ተቃውሞ ሰልፊ መንግስቲ እቲ ሃገር ብስም ለበዳ ኮሮና ቫይረስ ንምግታእ ምትእኻብ ህዝቢ ኣጊዱሉ ዘሎ እዋን ተወሊዑ። ዝበዝሑ መንእሰያት ዝተሳተፍዎ እቲ ናዕቢ ብመራሒ ተቃውሞ ሰልፊ ሞርሲ ካማቶ ዝተጓሃረ እዩ ክብል መንግስቲ ወቂሱ። ሓይልታት ጸጥታ መንግስቲ ኣብቲ ተቃውሞ ንዝተሳተፉ ብዙሓት መንእሰያት ክኣስሩ እንከለዉ ነቲ ተቃውሞ ወዲቡ ንዝተባሃለ መራሒ ተቃዋሚ ሞሪስ ካማቶ ድማ ኣብ ናይ ገዛ ማሕዩር ከም ዘተወ ይግለጽ ኣሎ። መብዛሕትኦም እቶም ኣብቲ ተቃውሞን ናዕብን ዝተሳተፉ ዜጋታት ካሜሮን እቲ ፕሬዚደንት ኣብ ስልጣን ድሕሪ ምምፅኡ ተወሊዶም ዝዓበዩ እዮም። ኣብቲ ሃገር ምርጫታት ዝካየድ እኳ እንተኾነ ፖል ቢያ ግና ካብ 1975 ኣትሒዙ ሓንሳ ቀዳማይ ሚኒስተር ካልእ እዋን ድማ ፕሬዚደንት ዝብል ስማት እናቐያየረ እዩ ነቲ ሃገር ን45 ዓመታት መሪሕዋ። ወዲ 87 ዓመት ኮይኑ ዘሎ ፖል ቢያ ኣብዚ እዋን እዚ ኣብ ኣፍሪቃ ንዝነውሐ ዓመታት ኣብ ስልጣን ዝጸንሐ መራሒ ኮይኑ ኣሎ። ኣብ ኣፍሪቃ ንምራሕ ካሜሮን ተኸቲሎም ንልዕሊ 25 ዓመታት ኣብ ስልጣን ካብ ዝርከቡ 8 መራሕቲ ፕሬዚደንት ኤርትራ ኣቶ ኢሳያስ ኣፈወርቂ ሓደ እዩ። ኣብ ሶማል ሓድሽ ቀዳማይ ሚኒስተር ኮይኑ ዝተረቑሐ መሐመድ ሑሴን ሮብለ ካብ ኣባላት ባይቶታ ሃገር ሙሉእ ደገፍ ድሕሪ ምርካቡ ስልጣን ተረኪቡ። 215 ኣባላት ባይቶ ሶማል ብረቡዕ 23 መስከረም ኣብ ዘካየድዎ ድምፂ ናይ መሃብ መስርሕ ፕሬዚደንት መሐመድ ዓብዱላሂ መሐመድ ኣብ ዝተረኽበሉ እቲ ቀዳማይ ሚኒስተር ናይ ሚእታዊት ደገፍ ድሕሪ ምርካቡ ሓድሽ መንግስቲ ከቕውም ክጅምር እዩ። እቲ ቀዳማይ ሚኒስተር ሓድሽ መንግስቲ ንምቋም ኣባላት ካቢነ ዝመርፀሉ እዋን ኣገደስቲ ረቑሒታት ሃገር ቀዳምነት ከም ዝሰርዕ ቃልኣት እዩ። ፓርላማ ሶማል ኣብ ዝሓለፈ ወርሒ ሓምለ ን2 ዓመታት ዳግማይ ሚኒስተር ንዝነበረ ሓሰን ዓሊ ኻይረ ካብ ስልጣኑ ከም ዝሰጎጎ ይርስዕን። እቲ ቀዳማይ ሚኒስተር ነበር ካብ ስልጣን ድሕሪ ምስጓጉ ዝመፅእ ዓመት ኣብ ዝካየድ ፕሬዚደንታዊ ምርጫ ክወዳደር ምዃኑ ኣፍሊጡ። ኣብ ግብፂ ከተማ ካይሮ ካብ ዝርከብ ድጓና እሱራት ካሃድሙ ዝፈተኑሉ 7 ሰባት ከም ዝሰቐትሉ ሚኒስትሪ ውሽጣዊ ጉዳያት ሃገር ኣፍሊጡ። ኣብቲ ብ23 መስከረም ዝተኻየደ ፈተነ 4 ካብ እሱራት 3 ድማ ካብ ሓለዋ ፖሊስ እዮም ተቐቲሎም። እቶም ዝሰቐትሉ እሱራት 4 እዮም ኣብ ልዕሊ ሓለፍቲ ጸጥታ መንግስቲ ቅትለት ፈጺምኩምን ኣብ ልዕሊ ካልኦት ድማ
ፈተነ ኣካይድኩም እንተባሂሎም ካብ 2014 ኣትሒዞም ንሞት ተፈሪዶም ዝጸንሑ እዮም። ኣብ ደቡባዊ ሸነኽ ከተማ ካይሮ ዝርከብ ቶራ ተባሂሉ ዝጽዋዕ ድጓና ከቢድ ገበን ዝፈጸሙ እስራት ዝተሓዝሉን ብጽኑዕ ዝሕሎን ምዃኑ ይግለጽ። ክቡራት ተዓዘብቲ ኣብዚ ሰሙን እዚ ኣብ ኤርትራን ከባቢያን ንዝነበሩ ፍጻሜታት ዝደስስ ትሕሶና ተዛዚሙ ኣሎ። ምሳኹም ዝጸናሕኩ ቢንያም ስሞኔ። ኣብ ዝመጽእ ሰሙን ክሳብ ንራኸብ ሰላም ቅነ